እንታይ ደኣ ካብ መጎጎ ከም ዝወፀ ቅጫ ሓዊ ሓዊ ትሽትት ዘለኻ? ደሓን ዲኻ? እቲ ውግእ ኣብ ንሕድሕድ እዩ ዘሎ ክትፈልጥ። ወይለ፣ ጽባሕ ንጎ መእተዊ ሬሳ ዘይብልክን ክትተርፋ። ወይለ፣ ኣታ ጥዑይ ስባ የለን እዩ። ናይ ሎሚ መርዑ ቅርንኽን ሓቢእክን ኢኽን ትምርዓዋ። ወይለ ጀዲድ ዝኾነ ዜና። እስከ በጃኺ ማኮ ሓፍተይ ርእሲ ርእሲ ግበሪ። እወ ሓቂ እዩ እሞይ። ኣንበሳ፣ ኣንበሳ ኢለካ ኣለኹ። ወይለይ፣ ወይለይ፣ እዛ ሰፋይ ኣይጸጊባ። በቃ፣ ኣመሪኻ ጥራይ ዲኻ ክትሕበን ደሊኻ? ሓፍትኻ ኸኣ ትግጥማ ኢኻ። ሽሮ ዝገሓጠን ጮማ ዝበልዐን ደኣ ሓደ እዩ። እሞ ሽሮ ቆባር ናይ ሰበይትኻ ፈለቕለቕለቕለቕ ክብል ኣሎ። ተጸሊልኪ ኸ ሓቀይ? በስመ ኣብ ወወልድ ወመንፈስ ቅዱስ፣ ወይ ሓፍተይ። ኣይ ዓባየ ሽኮር፣ ንስኺ ኣመሓዳሪት፣ ባባ ድማ ፋይናንስ ዝኸውን ኣሎ ማለት እዩ። ጥራይ ሕጂ ቢኒ መዓረይ ኣእዳውካ ፍትሕትሕ፣ ዝጅቦኻ ድማ ሃሰሰሰስ በሎ። ግድነት ከኣ እምበር፣ በጊዕ ዝለመደ ገዛ እንድዩ። ተኻፊልካ እንተበላዕኻ እዩ ጽቡቕ። እሞኸ፣ ተዘይኮነኸ? ሽሮ ኣበሊዓኻ ትውዕል። ተዘይፈተወት ከኣ ኪሎ ስጋ ንህባ። ኦሆሆሆሆ። እስከ ቁም ነገር ንዛረብ። ተሓጎሰይ፣ ሃብኒ ሻሸይ ክዕምሞ። እዚ ገዛ እዚ ኸኣ እንዳ ሰፋያ እዩ ደኣ እምበር፣ እንዳ ቀዳዳይ ኣይኮነን ዝወደይ። ንቐየኒ ወልዳይ በዓል ኣጣል። ኣውደ ኣመት እሞ ንከያፍ ቅዱስ ሓወይ እንታይ ደኣ ኾን? እዚ ሰራቒ ከም ሽሙ ሰራቒ ወሰራቒ። እዚኣ ስባ ክትድቅስ ክትስእ በሊዕወን ክትብል ጥራይ እያ ኣምርር ቀንያሃካ። ኣየ። እንተ ኽኢልካ ነዚ ውሕጅ ብኣግኡ ዕገቶ። ቅርሰና ይብልዎ ሸፋቱ ባሕሪ ተረኸቡ። በጊዕ ከምጻለይ ኣዚዘየ እየ። እንታይ ዝኸውን በጊዕ እዩ? ኤና ሓሪና ዘይንውዕል እንታይ ጌርና ክጓረይ ንስኺ? ኣነ ኣየማርጽን እየ። ዝሃብክናኒ እየ ዝበልዕ። እውይ ኣነ ግዲ። የስ!